سلام تخطاتنا الشانل كمل لكم كما تفهموا كم وتر نقول ناس أبي الناس طبعا الناس بالقوار السياسة غرب لومي كبعو تجنت وانا بوتاينا نجمع الناس فيديو بتعرست ونمسوس الزخير هنا في مريض نازلنا نريو عرست لومي تي أبيو ناس من الحرنس يكعل تبلا عرست يعني الجون يعني نعروز جنس عرستات بس لازم سلازي لومي أبدا ليك بزر من نازلنا كلاينا يبزرنا مالتي وحركة تزيب بلوز بتاعنا نسوي سلنجي هي وتيا أسبوعنا نزل نزلنا بدنا حسبق لنا حسبق لنا it's almost impossible مالت هذا تعبانية جميلة هذا متعة جميلة هذا يكوننا كله كم زعينا في وقتنا أنا زبط كترنا مثلا نيرو بركز كم زعينا في وقتنا حدنا مسجنا صبرت سبناين أنا منين يرنا أي تخيل it's okay ستيل أبزل لك أبتزل لك هاي بوتها زبلت عدل كتفتر مفتر البناء وين يسمعني سلازي مع سرت خبر عمت نفسي سبب نتخلق أنا كم زعينتي وكلوني لي حسب كون كل جزيجن فلان أنت لك بيوتك كلنا قريب تصحيو دنياتو أملاكون أن عالم فترة خلوا حرق زي كنا معالتها ونتوصلنا رأي ستيب باي ستيب حينا كم زعينة الرجال بيت وين يستطيع أن يزلنا طيب لا تيوري زفترة أملاك ندخل زجبرة مصراعي ونتحب سعيد سلازي فترة أملاك ونزحب سعيد أنا ونحب سناي سلازي تايك أملاكم زي اللعبتي أنا زحالفكم زنا هيوت تحب سركم يدلي كمي مخانو دماء كنقرأكم يدلي قربت اللي أبزع قلت أزدلي نقرأ تلو أنا أبزي كمان تقلوه حانت هالمحزامتي هيوتي كابتس نبرو كغير عنه هيوتي كلوتو علني زبل رأي حزامتي سلازي نزل مثل بارجن كاب زيرو يتبكي سكي بالخير زيرو خنبل كلنا حنجي of course نابزي ممتعك already حارس قمتي كتبلت فيلي خاكل نابزي كمت خلنا صغيرنا دخيلنا هنا متينا كلنا أو ريسبوسينا سلازي نابتو كلنا ندلي استفل عليه من قد تاكل قلبه يزدلي مجمريا انت أخذت كونت دلي أبي تدلي أكن دي عمتي خاوك بتدلي نابنا دكتور كونز دليلو حكيم ويكاب انجينير كونز دليلو بانكر كون مانجر كونز دليلو استفل عليه نقرات كونت دلي خاب سلازي رأي كله كالو نابت تخرج دلخا ناون مبصحكن عاب حلمي نعشت سبون تتاتيم دبصرخا سلازي بترى عاب حلمي تسخ كونه تدلي حنت كاب جزاها قمطو منالبات تكت بصحه تدلي بصحمو زلو سبات مرئ مساتهم زلو لايف ستايل وسيكا نوعو عاب جزاها تكعيو صباح نقول نابزك بتصيك بالمنتار معناته نتي رأينا كتريون تجميلك كم زكال حنقول كاي جزء يردوي كم زكال تفلت كترايدر راي خا ناش سبنت توسط نابنا دكتور خونس دلي تاي قبر زلو نقومتي تنسيو وعنكو خدنا علو يس حبيت حلمتات ناش سبنت تاكيم بتصحو سلازي كل جزء ناش سبنت every day دقاقي من تجرنايو نعتزل عليه فرزينا البيت كبصحنا يقول يوم أنا كل جزء نتكون زلينات أو مركز خير نعيش سكون تقدم حركاتي أنا زدليو كل تهزبنا كابت زلوا وكناتات أرحيب وكتمت كتزلنا يوم مسكت جلاتنا هيوت مودات كم تلقونها لكن فلت مو نعيش سكون تقدمنا وصدنا نغميت كم بقص نيوت وتبيتيو أجي أبتي هيوت كنا بركلناجن ميلا زلوا smart life سبلوا كل جزء عن زمرتو smart life time مالتي let's say تمهارة اللغاج تمهارة اللغة let's say nurse تمهارة اللغة نقول له nurse كتكونيها ويد ما electrician كتكونيها electrician كتكون هذا زيت نجارين الصوت راح يكون كوني بدون هالمخا كل جزء electrician نكون كهاللغة أكتر في جزء خانتك كون تدلي حتى تكيل على معناته تسخات خورنا دلها تمرت مهارة دلها تكون أجر كنت هوني كاب أفريقيا أنا كاب إيرترا كاب كالت أنا تمكرنا يسرح أقول سلزي هلونا وسخ أجر كم جوجو زجب أنا نقرأ مهنياتو صوي كتمرت تراجع كانت خير كتمرت مسود أخسر حكسنت فليها هذه أجر تعمد على خايف اللي تني سلزي أكتر في جزيها بلان بيك لو كاب دس بلاني
ወይ ፕላን ቢ ክልወኪ ደስ ይብል እንታይ ማለት እዩ ዝጂ ትምህርትኻ ስራሕካ ናገበርካ 8 ሰዓት 9 ሰዓት ወፂካ ኣብ ትርፊ ግዜኻ ካልኦት መንገድታት ናይ ህይወት ክትመሃርን ነፍስኻ ክትንቀሓር ክትሓሳስብ ማለት እዩ ፎር ኤግዛምፕል ኣነ ትምህርተይ ክውድእ ከለኹ ኣብ ትምህርተይ ከለኹ ሓደ ናይ ገንዘብ ፀገም ነይሩኒ ኦፍኮርስ ዘይትፈልጡ ኣነ ኢንተርናሽናል ማኔጅመንት የተማሂረ ባችለር ዲግሪ ገይረ ሽዑ ድማ ማስተር ዲግሪ ገይረ ማለት እዩ ቀንዲ ኣተኩሮ ናተይ ፋይናንስ እዩ ነይሩ ሕጂ ክመሃር ከለኹ ኩሉ ግዜ ከም ተምሃራይ ገንዘብ የሸግረካ እንድዩ ሓደ ግዜ ኣብ ክላስ ሓደ መምህር እንታይ ኢሉና ገዛኻሲ ኣብ ኤርቢኤንቢ ኣብ ዝበሃል ከተካርዮ ትኽእል ኢኻ እሞ ገለ ካሽ ክትገብር ትኽእል ኢኻ ኢሉና ኢሚድየትሊ ምስ እናተምሃርካ ላፕቶፕ እየ እንታይ ዚ ኤርቢኤንቢ ኢለ ሰርች ገይረ ፕላትፎርም እዩ ነፍሰይ ረጂስተር ገይረያ ገዛይ ድማ ስእልታት ወሲደ ኣብቲ ፕላትፎርም ከፋል ኣብ ስዊስ ኣለና ባዝን ስለ ዝቕመጥ ብዙሕ ኢቨንትስ ከዓ ስለ ዘሎ ብዓዲ ኢኮኖሚክ ኢቨንትስ ማለት እዩ ب50 قرش ب70 قرش ኣብቲ ፍሉይ ኢቨንትስ ክሳብ 200 ንለይቲ ገዛይ ብምክራይ ፅቡቅ ዝኾነ ተወሳኺ ካሽ ይገብር ነይረ ሓደ ግዜ ይዝከረኒ ኣብ ስራሕ ከለኹ ናይ 3 መዓልቲ ቬኬሽን ምስቲ ክንከይድና ሓሰብና ከለና ነታ ገዛይ ካኻልእ ሰብ ክካረያ ወሲኑ ማለት እዩ ስለዚ ገዛይ ካረያ 500 400 600 እያ ትኸውን ኢቨንት ስለ ዝነበረ ነቲ ገንዘብ ወሲደ ድማ ናብቲ ንኸዶ ዘለና ሆቴልን መግብናን ኩሉ ነገር ካቨር ገይርና ስለዚ ፍሪ ቬኬሽን ክንገብር እድረየና This is one of the smart life ህይወትካ ከይገደፍካ ነቲ ዘለካ ፀጋታት ናብ ዕቤት ክትጥቀመሉ ከለኻ ካልእ ትምህርተይ ፋይናንስ ስለ ዝነበረ ገንዘበይ ኣብ ስቶክ ማርኬት ኢንቨስት ክገብሮ ከም ዘለኒ ይፈልጥ ነይረ ስቶክ ማርኬት ሓደ ካብቲ ዝበለፀ ናይ ዕቤት ስፔሻል ኣብ ቁጠባ ዕቤት ከምፅኣልና ዝኽእል ምርጫ ናይ ህይወት እዩ ሶ ካብቲ ዝረኽቦ ዝነበርኩ ኣታዊ ገለ ክፋል ኣብ ስቶክ ማርኬት ኢንቨስት ክገብሮ ጀሚረ መጀመርያ ባንክ ገብሮ ነይረ ባንክ ግን ኩሉ ግዜ ንዖም ዝዕውት እምበር ንዓኻ ዝዕውት ኣይኮኑን ዝገብሩ ስለዚ ግን እቲ ገንዘብ ናቦም ይኸይድ ለውጢ ግን ዘይብሉ ምስ ረኣኹ ካልእ መንገዲ ከነናድለን ኢለ እቲ ዝበለፀ ዕቤት ናባይ ከምፅኣለይ ኣብ ዝኽእል ዝበልክዎ ኢንቨስት ክገብሮ ጀሚረ ፅቡቅ ዝኾነ ዕቤት ድማርየሉ ብፍላይ ኣብዚ ግዜ እዚ ስቶክ ማርኬት ብሰንኪ እዚ ኮቪድ-19 ንታሕቲ ወሪዱ ስለ ዘሎ ዝበለፀ ውፅኢት ክረኽበሉ ንኽእል ኢንቨስትመንት ኣብኡ ዝርከብ ስለዚ ኣብቲ ትምህርቲ ለኒ ፕራይቬት ዝኖሮ ኣብኣቲኻ ስቶክ ማርኬት እንታይ እዩ ብኸመይ ይሰርሕ እንታይ ዓይነት ዕቤት ከምፅኣልካ ክእል ዓይነት ዓይነት ሪስክ ኣለዎ ከመይ ጌርካ ነቲ ሪስክ ተዓልዮ ከመይ ጌርካ ገንዘብካ በይ ዝዋፈር ክንደይ ክኾነልካ ክእል ምስ ግዜ ኩሉ ነዚ ክመሃረኩም እያ እሞ በታ ድማ ኣብቲ ንስኻ ዘለኻዮ ዓዲ ምስ ኩነታትካ ዝኸይድ ፖርትፎልዮ ናይ ኢንቨስትመንት ብምግባር ናብቲ ኢንቨስትመንት እቲና ከመይ ጌርካ ባዕልካ ትቆፃፀሮ እየ ስለዚ ተማሂርካ ናብ ኣክሽን ኢኻ ትወስድ So this is one way stock market is high ሰዖን ኢኻ ባዕሉ ይሰርሕ ስለዚ ባዕሉ ስለ ዝሰርሕ ኩሉ ግዜ ድማ ንስኻ ኣብ ስራሕካ ናብ ትምህርትኻን ከለኻ ዕቤት ንኽትረክብ እድል ይባካ ስለዚ ኩሉ ግዜ ዝብሎ ነቲ ገንዘብና ኣብ ባንካ ይነቐምጦ ምክንያቱ ኦኬ ኣብ ባንክ ነቐምጦ ኣብ ገዛና ይነቐምጦ ግን ኣብ ባንክ ዘቐመጥካዮ ገንዘብ ኣይዓብን እዩ ኣብ ስቶክ ማርኬት ኢንቨስት ጌርካዮ ግን ዓብ ዕቤት ንዓኻን ንደቅርቅኻን ንደቅኻን ክኾነካ ዝኽእል ፀጋ ክፈጥረልካ ይኽእል እናበልኩ እቲ ካልእ ምርጫ ድማ ከርእየኩም ማለት እዩ እቲ ካልእ ምርጫ ኣነ ከምቲ ካልኣይ ምርጫ ዝገልፆ ኦንላይን ቢዝነስ እዩ ኦንላይን ቢዝነስ ብብዙሕ መንገዲ ክትገልፆ ትኽእል ኢኻ ሓደ ኤግዛምፕል ናይ ኦንላይን ቢዝነስ ኢኮመርስ ኣለዎ ንብረት ካብ ዝተፈላለዩ ሃገራት ኣምፂኻ ኣብ ናትካ ኦንላይን ፕላትፎርም ብሽምካ ናይ ቲቲ ንኣብነት ቲቲ ሞዳ ዶትኮም ይበሃል ቼክ ክትገብሮ ትኽእሉ ንብረት ዝተፈላለዩ ንብረት ኣምፅያ ንሰብ ክጠቅም ዝኽእል ንብረት ኩሉ ዝኾነ ንብረት ኣብቲ ዓዲ ስዊትዘርላንድ ብ40 ዝሽየጥ ኮይኑ ብ10 ኣብቲ ኣብ ዋጋ ንሰባት ከም ዝሕግዝ ንምግባር ዝተፈላለዩ ዕድላት ናይ ቢዝነስ እዚ ድማ 2 ሰዓት ንመዓልቲ ተሰሪሕካዮ እኹል እዩ ምክንያቱ ቤዚካሊ ሕጂ ንዓይ ነዚ ቪድዮ እናቐርሓትኒ ከላ ቬኬሽን ኦንላይን ሾፕ ናታ ይሰርሕ ኣለኹ ክንደይ ክእቱ ዊ ዶንት ኖው በት እሱ ይሰርሕ ኣሎ ንዓኻ ተዘጋኒ means ንስኻ ስራሕካ ንሂወትካ እናገበርካ ከለኻ እቲ ቢዝነስካ ድማ ዝብለ ይሰርሕ ያለ ኩሉ ድማ ናትካ ብራንድ ናብኡ እናተፈለጠን ናዓብየ ምስ ከደ ድሕሪ ግዜ ዘለካ ክትገብሮ ትኽእል ኢኻ እታ ናይ መወዳእታ ምርጫ ናይ ሂወት እዚኣ እውን ተማሂርኩም ናብኡ ትኣትውሉ መንገዲ እየ ዘርእየኩም እታ ሳልሰይቲ ምርጫ ድማ ኩሉ ግዜ ናብ ዓድና ተመሊስና እንታይ ክንገብር ንኽእል ናብ ኣፍሪካ እንታይ ክንገብር ንኽእል ብኸመይ ኢንቨስት ክንገብር ንኽእል
አይኖት ክፍታትና የአፍሪካ የምስበለጽ ዕድል ዘለዎ ስለዚህ እነዚህን ካልእን ካብቶም መኩረዝ መፀ ኮርስ ከመይ ጌርካ ናብቲ ኸይድና ብኣፍሪካ ኢንቨስት ክትገብር ትኾይንካ ከይድካ ክትሪኦ ኣለካ ሓንቲ ግዜ ክትከይድ ተኾይንካ 3,000 4,000 5,000 ገንዘብ ኣለካ እታ ትምህርቲ ግን ከይከድካ ከለካ ዘድልየካ ሓበሬታ ፍልጠትን ስለዝበልካ ናብቲ ዝለዓለ መንገዲ ክትከይድ ብዝወሓደ ሪስክ ንኽትከይድ እዩ ዝሕግዘካ ኣብ መወዳእታ ድማ ኣብ ዘለናዮ ኮይና ኣብ ኣፍሪካ ገለ ነገር ምስ ንገብር ነታ ኩሉ ግዜ ብድኽነትን ሽግርን ትግለጽ ኮንቲነንት ናብ ዕቤታ ኣበርክቶ ንገብር ማለት እዩ ስለዚ ነዚ እዚ እውን ናብ መወዳእታ ሕልምታትና ነቲ ናብ ዓድና ክንገብሮ ንደሊ ክሳብ ናብኡ ንበፅሕ ኣብ ካልእ ኢንቨስት ክንገብር ተፀኒሕና ፅባሕ ንጓብ ዓድና ፍትሓዊ ሕጋዊ መንግስቲ ምስ ነገሰ ኣብ ዓድና ክንገብሮ ዝበለፀ ዕድል ይኾነልና ማለት እዩ ካብ ኢድካ ኣሜሪካ ምፅባይ ሎሚ ተበጊስካ ኣብ ኩሉ ፅላታት በቲ ሓደ በቲ ዘለካ ፀጋታት ካልኣይ ገንዘብካ ኣብ ስቶክ ማርኬት ብምግባር ሳልሳይ ኦንላይን ቢዝነስ ኣብ ሰርቪስ ይኹን ኣብ ፕሮዳክት ዘተኮረ ብምግባር ከምኡ ድማ ገለ ካብቲ ካፒታልና ብሓደ ኮይልና ኣብ ኣፍሪካ ኣብ ዝተፈላለየ ክፋል ናይ ኣፍሪካ ኢንቨስትመንት ብምግባር ስራሕና ከይገደፍና ዝበለፀ ምርጫታት ናይ ሂወት ሎሚ ንዓና ፅባሕ ንደቅና ፀኒሕና ድማ ንዓድና ናህጉርናን ክኸውን ዝኽእል ዕድል ክንከፍል ንኽእል ኢለ ካብቶም መኩረይ ዘካፍሎ ካብዚ ኣሜዚንግ ላይ ከፍሎ ዘርን ኢንስፓየርድ ኮይንኩም ከምዚ ዓይነት ላይፍ ስታይል ክህልወኩም ኣነ ሕጂ ከምዚ ክቕንዓኩም ኢለ ዘይኮንኩም እናዞርካ ዝኸይድ ስራሕ እዩ ዘለኒ ስለዚ ኣብዚ ኮይነ ነዚ ቪድዮ ክገብር ከለኹ ስቲል my business is working and I'm very happy to have this kind of lifestyle እዚ ድማ ይከኣል እዩ ንስኻትኩምን ነዚ ኣነ ዝብለኩም ዘለኹ መንገዲ ሒዝኩም ትኸይድኩም ትኽእልዎ ኢኹም ይብለኩም so a lot of inspiration from here ኩሉ ግዜ ሓንቲ ስጉምቲ ንቕድሚት ምፍላጥን ስጉምቲ ሙሳድን ንበይኒ ስለዚ ፈሊጥኩም ተማሂርኩም መንገዲ ሒዝኩም ናብ ስጉምቲ ክትኣትዉ የተሓሳስበኩም ቲቲ ድማ ነዛ ቪድዮ ዝቐርሕክለይ thank you so much ነዛ ቪድዮ ተፈቲኹማ I would love to hear your feedback down ንካልኦት ኣሕዋትኩም ዝጠቅም ተኮይኑ ድማ ሼር ክትገብርዎ ትኽእሉ እናበልኩ እዛ ሓፃር ቪድዮ ትወዲ ኣለኹ thank you so much see you next time